سلام طنا بالله زخبركم تخطات السناي تي في نعلت سلسته يكاتيت 2018 عام تمرت زاد لنا يوم زينة السناي كم تسعب قرب يوم فلمار استزينا ኢትዮጵያ ሚስጥራዊ መሰልጠን ማእከል ዳዕም ሳሪዕ ከም ዝሃነፀት ተቃሊዑ ብመንግስቲ ኢትዮጵያ ዝሳውር ዘሎ ካልእ ዙር ደማዊ ኩናት ደው ክብል ይግባእ ክብል ውድብ ሕወሓት ኣብ ሰሙናዊ መልእኽቱ ሓቲቱ ምእንተ ህላውን ውሕስነትን ብሄረ ትግራይ ንኩሎም ፖለቲካዊ ሓይልታት ትግራይ ዘካተተ ሓቋፋይን ኣሳታፋይን ብሄራዊ ዘተ ክንፈጥር ይግባእ ክብል ውድብ ሳልሳይ ወያነ ትግራይ ፀዊዑ ኢትዮጵያ ቁልጡፍ ቁጠባዊ ዕቤታ ክትቅፅልን ኣብ ዓለም ለኸ ዕዳጋ ተወዳዳሪት ኮይና ክትቅፅልን ዋንነት በሪ ባሕሪ መተካእታ ዘይብሉ ጉዳይ ምዃኑ ምሁራት ገሊፆም ናይ እዚኦምን ካልኦትን ዝርዝር ዜና ከም ዝስዕብ ክቐርብ እዩ። ሰናይ ምክትታል። ምእንተ ህላውን ውሕስነትን ብሄረ ትግራይ ንኩሎም ፖለቲካዊ ሓይልታት ትግራይ ዘካተተ ሓቋፋይን ኣሳታፋይን ብሄራዊ ዘተ ክንፈጥር ይግባእ ኢሉ ውድብ ሳልሳይ ወያነ ትግራይ እቲ ውድብ ነዚ ዝበለ ኣብ ህልው ኩነታት ትግራይ ኣድሂቡ ኣብ ዘውፅኦ መግለፂ እዩ። ኣብ መንጎ ደቂ ብሄረ ትግራይ ይቀላቀል ዘሎ ናይ ዕርቂ ዘተን ሰላም እንተበግሶታት ክጠናኸሩ ዝድገፍ እዩ ዝበለ እቲ ውድብ ንሕማም ትግራይ ዘላቒ ፈውሲ ኣብ ምምፃእ ዓብዪ ተበግሶ ዝወስዱ ኣካላት ኣልቦ ውግንና ክኾኑ ይግባእ ኢሉ ህላዊ ትግራይ ብምጽናዕ ደረኽቲ ጠለባት ትግራይ ክምለሱን ክረጋገጹን ዝዓምም መንግስቲ ዝበሃል ብሄራውን ህዝባውን ትካል ትግራይ የብላን ክብል ዝገለጸ እቲ ውድብ ብምዃኑ እውን ዘለናሉ ኩነት ጥፋት ንሓዋሩ ክፍታሕ ጠለባት ትግራይ ክኽበሩ ዛጊድ ሂወት ደቂ ብሄረ ትግራይ ብምብላዕ ዝጅመር ኩናት ሕድሕድ ዝንተኣለሙ ክመክኽ ትግራይና ሓቋፋይ ቅቡልን ብብሄራዊ ሓልዮትን ተገዳስነትን ዝተመለ ብሄራዊ መንግስቲ ትጠልብ ኢሉ ንህላውን ውሕስነትን ብሄረ ትግራይ ወሳኒ ዝኾነ ትካል ማለት እውን ትካላት ብሄራዊ መንግስቲ ዝገሃድ ንኩሎም ፖለቲካዊ ሓይልታት ትግራይ ዘካተተ ሓቋፋይን ኣሳታፋይን ብሄራዊ ዘተ እንትግበር እዩ ክብል ድማ ሓቢሩ ህላውን ቀጻልነትን ብሄረ ትግራይ ድሕንነት ህዝቢ ትግራይ ኢሉ እውን መለሳ ግዝኣዊ ሓድነት ትግራይ ዘቐድሙ ኩሎም ወገናት ኣካባቢ ብሄራዊ ዘተ ክግበር ጸቕጢ ክዕርፉ ይግባእ ክብል ፀዊዑ ዓበይቲ ዓዲ ኣቦ ገረባትን መራሕቲ ሃይማኖት ንዝኾነ ሓይሊ ከይወገንኩም ኣብ መንጎ ደቂ ብሄር ዘጋጠመ ናብ ብረታዊ ጎንፂ ዝዓበየ ጎይቂ ብብልሓት ሚዛናውነትን ትዕግስትን ክትፈትሕዎ ብረታዊ ጎንፂ ደቂ ብሄር ደው ብምባል ናይ ዕርቂ ዘተን ሰላምን በሪ ክትኸፍቱ ይግባእ ክብል ፀዊዑ ብመንግስቲ ኢትዮጵያ ዝሳወር ዘሎ ካሊእ ዙር ዳግማይ ኩናት ደው ይበል ክብል ውድብ ሕወሓት ኣብ ሰሙናዊ መልእኽቱ ሓቲቱ ህዝቢ ትግራይ መሪሕ ውድብ ህዝባዊ ወያነ ሓርነት ትግራይን ንሰላም ካብ ዘለዎም ዘይናቐነቕ መትከል ዋጋ እናኸፈሉ እውን እንተኾነ ኩሎም ኣፈላላያት ብዝርርብን ብሰላማዊ መንገዲ ክፍትሑ ክሰርሑን ክምሕፀኑን ፀኒሖም ኣለዉ ክብል ኣዘኻኺሩ ቅድሚ ዓመታት ኣብ ልዕሊ ህዝቢ ትግራይ ጆኖሳይድ እንትእወጅ ናይ ሓይሊ ስጉምቲ መፍትሒ ክኸውን ከም ዘይኽእል ኩሎም ኣፈላላያት ብሰላማዊ ፖለቲካዊ ዘተ ክፍትሑ ከም ዘለዎምን ምእማን ዘይተሓለለ ጻዕሪ ክገብሩ ጸኒሖም እዮም ዝበለ እቲ ውድብ ድሕሪ ስምምዕ ፕሪቶሪያ እውን እንተኾነ ክባር ዋጋ እናኸፈሉ ንሰላምን ዝርርብን ቀዳምነት ብምሃብ ስምምዕ ፕሪቶሪያ ክፍጸም ፓናል ሕብረት ኣፍሪካ ክጽዋዕን ህልው ኩነታትን ከይድን እቲ ስምምዕ ክግምገም ብተደጋጋሚ ጻውዒት ኣቕሪቦም እዮም ኢሉ ብኣንጻር ድማ እቲ ብዝወደቦምን ብዘዋፈሮምን ዕጡዋት 400ታዊ ሕገ መንግስቲ ላዕላዊ መሬት ትግራይ ወሪሩ ብምሓዝ ህዝብና ኣብ ማእኸላት ምዕቆቢ ክሃልቕ ዝገብር ዘሎ መንግስቲ ኢትዮጵያ ንዝኣተዎ ስምምዕ ብምጥሓስ ኣብ ልዕሊ ትግራይ ዝጀመሮ ጆኖሳይድ ዘቐጽሉ ተግባራት ክፍጽም ጸኒሑ እዩ መቐጸልታ እዚ ተግባር ድማ ካብቲ ዝሓለፈ ሰሙን ጀሚሩ ኣብ ልዕሊ ሰራዊትን ሰላማዊ ህዝብናን ተኽሲ ብምኽፋት ብሰማይን መሬትን ብዝፈጸሞ ደብዳብ ሂወት ወገናትና ሲኢና ኢና ኢሉ ውድብ ሕወሓት ኣብ መልእኽቱ መንግስቲ ኢትዮጵያ ሕዚ ድማ መጠነ ሰፊሕ ናይ ኣጽዋርን ሰራዊትን ምንቅስቓስ ብምግባር ገዚፍ ወተሃደራዊ ዓቕሙ ናብ ትግራይ ብምጽጋዕ ናብ ካሊእ ዙር ደማዊ ኩናት ንምእታው ኣብ ምህንዳድ ይርከብ ክብል ውድብ ሕወሓት ኣፍሊጡ ህዝቢ ትግራይን መሪሕ ውድብ ሕወሓትን እቲ ኣብ ፕሪቶሪያ ዝተፈጸመ ስምምዕ ዘላቒ ምቁራጽ ተኽሲ ናብ ዘላቒ ስምምዕ ሰላም ክሰጋገር ብዘይምርብራብ ክቃለሱ ጸኒሖም እዮም ዝበለ እቲ ውድብ ሕዚ እውን እዚ ሓደገኛ ሳዕቤን ዘለዎ ወተሃደራዊ ምድለዋት መንግስቲ ኢትዮጵያ ጠጠው ኢሉ ብመሰረት ስምምዕ ፕሪቶሪያ ናብ ልዝብ ከኣቱ እምበር ናብ ካልእ ደማዊ ኩናት ከኣቱ ፍጹም ድሌት የብሎምን ኢሉ ማሕበረሰብ ዓለም እቲ ብህዝቢ ትግራይን ሕወሓትን ስምምዕ ፕሪቶሪያ ክኽበር ዝግበር ዝነበረ ጻውዒት ጸማም እዝኒ ክህቦ ጸኒሑ እዩ ዝበለ እቲ መግለጺ ኣብዚ ሕዚ እዋን ውድብ ሕቡራት ሃገራት ሕብረት ኣፍሪካን ኣሜሪካን ነቲ ሕዚ ዝምዕብል ዘሎ ኩነታት ኣመልኪቶም ዘውፅዎ መተሓሳሰቢ ጽቡቕ ጅማሮ ኮይኑ ማሕበረሰብ ዓለም ካብ መተሓሳሰቢ ዝሰገረ ጭቡጥ ምንቅስቓስ ብምግባር እቲ ብመንግስቲ ኢትዮጵያ ዝሳወር ዘሎ ካልኣይ ዙር ደማዊ ኩናት ጠጠው ክብል እጃሞም ክዋፅኡ ከም ዝግባእ ከነዘኻኽር ንፈቱ ክብል ጻውዒቱ ኣቕሪቡሎ
ኢትዮጵያ ምስጢራዊ መሰልጠኒ ማእከል ዳዕም ሳሪዕ ከም ዝሃነፀት ተቃሊዑ። ኢትዮጵያ ብምዕራባዊ ዶባታ ኣብ ክልል ቤንሻንጉል ጉሙዝ ሓደ ምስጢራዊ መሰልጠኒ ማእከል ዳዕም ሳሪዕ ከም ዝሃነፀት ሮይተርስ ዘካይዶ ምርመራ ኣቃሊዑ። እዚ ማዕስከር ኣብ ጎረቤት ሃገር ሱዳን ዘዋጋእ ዘሎ ወታደራዊ ጉጅለ ዳዕም ሳሪዕ ዓሻሓት ተዋጋእቲ ወታደራት ዘሰልጥነሉ ምዃኑ ብኢማራት ዓረብ ከም ዝምወሉ እውን ጸብጻብ ሮይተርስ ኣረጋጊጹ። እዚ ድማ እቲ ኣብ ዓለም ኣብዚ እዋን ይካየዱ ካብ ዘለው ቀተልቲ ግጭታት ዝኾኑ ኪናት ሕድሕድ ሱዳን ካብ ኣፍሪካን ማእከላይ ምብራቕን ዞባዊ ሓይልታት ይጸምዶ ከም ዘሎ ዘርኢ ምዕባለታት ምዃኑ እቲ ሓበሬታ ኣመላኺቱ። እቲ ማዕስከር ኢትዮጵያ ኣብ ኩናት ሱዳን ትሳተፍ ከም ዘላ ናይ መጀመርታ ጭቡጥ መርትዖ ኮይኑ ኣብ ደቡብ ሱዳን ውግእ እናተጋደደ ካብ ዝኸደሉ ዘሎ እዋን ንሓይልታት ዳዕም ሳሪዕ ሓደስቲ ወታደራት ዘቕርብ ሓደገኛ ክኸውን ዝኽእል ምዕባለ ምዃኑ እውን እቲ ጸብጻብ ኣመላኺቱ። እዚ ሓበሬታ እዚ ኣብ ከም ሚድል ኢስት ኣይ ዝኣመሰሉ ማዕኸናት ሓበሬታ ክቃልሕዎ ከም ዝጸንሑ ዝፍለጥ ኮይኑ ሮይተርስ ዝተፈላለዩ ምንጭታት ተወኪሱ ኣረጋጊጹሎ። ሓደ ላዕለዋይ በዓል ስልጣን መንግስቲ ኢትዮጵያ ዝርከብዎም 8 ምንጭታት ከም ዝሓበርዎ ሕቡራት ኢሚሬት ዓረብ ንህንጸት እቲ ማዕስከር ብገንዘብ ከም ዝመወለትን ነቲ ማዕስከር ብወታደራዊ ኣሰልጠንትን ሎጂስቲክን ደገፍ ከም ዝሃበትን ዝተገለጸ እንትኸውን እዚ ሓበሬታ እዚ ኣብ ውሽጢ መዘኻኸሪ ግልጋሎት ጸጥታ ኢትዮጵያን ኣብ ዲፕሎማስያዊ መስመራትን ከም ዝተዘርግሐ ብሮይተርስ ዝተገምገመ እዩ። ሮይተርስ ኢሚሬት ዓረብ ኣብቲ ፕሮጀክት ምስታፋን ዕላማ ናይቲ ማዕስከር ብነፃ ወገን ክረጋገጽ ከም ዘይከኣለውን ጸብጺቡሎ። ኢትዮጵያ ቁልጡፍ ቁጠባዊ ዕቤታ ክትቅጽል ኣብ ዓለም ለኸ ዕዳጋ ተወዳዳሪት ኮይና ክትቅጽል ዋንነት በሪ ባሕሪ መተካታ ዘይብሉ ጉዳይ ምዃኑ ምሁራት ገሊጾም። በሪ ባሕሪ ምርካብ ቁጠባዊ ጉዳይ ጥራሕ ዘይኮነስ ጉዳይ ህላወ ምድልዳል መንግስትን ምሕላው ላዕላውነትን ይክብሉ ምስ AMAን ጻንሒት ዝገበሩ ምሁራት ገሊጾም። ምሁር ህዝባዊ ምምሕዳርን ፖሊስን ዶክተር ገመቹ ኣራርሳ ኢትዮጵያ ኣብ ታሪኻ ወናኒት በሪ ባሕሪ ኮይና ዝጸንሐት ሃገር እያ ኢሎም። ኣብዚ ሕዚ እዋን ቁጠባ እታ ሃገር ብቁልጡፍ ይዓቢ ከም ዘሎ ዓለም ለኸ ትካላት እውን ይምስክሩ እዮም ዝበሉ እቶም ምሁር በሪ ባሕሪ እንተሊካ ዕዳጋኻ ኣብ መላእ ዓለም ይባጻሕ፣ ወደብ ባሕሪ እንተዘይሃሊካ ድማ ዕዳጋኻ ኣብ ጎረቤት ሃገራት ጥራሕ ከም ዝውሰን ብምልዓል ጠለብ በሪ ባሕሪ ንቁጠባዊ ዕቤት ተፈጥሮን ኣድላይ ጠለብ ምዃኑ ኣረድዮም። ብተወሳኺነት ኢትዮጵያ ተጠቃሚነት በሪ ባሕሪ ዘቕረበቶ ሕቶ ነዚ ሃገር ጥራሕ ዘይኮነስ ንሰላምን ቁጠባዊ ውህደትን ዞባ ምብራቕ ኣፍሪካ ዝጠቅም ምዃኑ ኣብሪሆም። እቲ ሕቶ ብዓይኒ ታሪኻዊ ሕጋውን ቁጠባውን ግቡእ ምዃኑ ዝገለጹ እቶም በዓል ሞያ በሪ ባሕሪ ምርካብ ንኹሉ ዝጠቅምን ንዝኾነት ሃገር ከም ዘይጎድእ ምርዳእ ኣገዳሲ ምዃኑ ኣፍሊጦም። ፕሬዚደንት ዩኒቨርሲቲ ሜዳ ወላቦ ዶክተር ብርሃነ መስቀል ጠና ብወገኖም ሕቶ በሪ ባሕሪ ጉዳይ ፍትሒ እምበር ከም ሓለፋ ዝረአ ኣይኮነን ኢሎም። ብተወሳኺ ዋንነት በሪ ባሕሪ ምስ ዓቕሚ ሃገራዊ ድሕንነትን ምክልኻልን ብቐጥታ ዝተኣሳሰር ምዃኑ እውን ገሊጾም። ሓንቲ ሃገር ላዕለውነታ ንምክልኻል ዝድሊ ናውትታት ዝመጽእ ብባሕሪ እዩ ዝበሉ ዶክተር ብርሃነ መስቀል በሪ ባሕሪ ኣብ ትሕቲ ቁጽጽር ካልእ ኣካል ምህላው ላዕላውነት ንምሕላው ዓብዪ ብድሆ ከም ዝፈጥር ገሊጾም። ኢትዮጵያ ካብ ባሕሪ ምድፋእ ዝብል ጉዳይ ብታሪኻዊ ጸላእታ ዝተወጠነ ውዲት ምዃኑ ዝሓበሩቶም ምሁራት ነዚ ምእራም ናብ ቀጻሊ ወለዶ ዝሰጋገር ዓብዪ ሓላፍነት ምዃኑ ኣተሓሳሲቦም። ኢትዮጵያ በቲ ብታሪኽ ዝኸሰረቶ በሪ ባሕሪ ንምምላስ ትጽዕርን ናይ ገዛእ ርእሳ ቁጠባ ክትቆጻጸር ላዕላውነታ ክትረጋግጽ ትጽዕር ከም ዘላ ዝሓበሩ እቶም ምሁራት ጎረቤት ሃገራት እውን ብሓባር ክሰርሓ ከም ዝግባእ ገሊጾም። ኣብ ገማግም ባሕሪ ሊብያ ብዘጋጠመ ሓደጋ ክልተ ህጻናት ዝርከብዎም 53 ስደተኛታት ከም ዝሞቱ ትካል ስደተኛታት ሕቡራት ሃገራት ኣፍሊጡ። ካብቶም ኣብታ ጀልባ ዝነበሩ 55 ሰባት ክልተ ናይጀራውያን ደቂ ኣንስትዮ ጥራሕ ከም ዝድሓና IOM ጠቒሱሎ። እታ ካብ ወደባዊት ከተማ ኣልዛዊል ዝተበገሰት ጀልባ ንኣስታት 6 ሰዓታት ምስ ተጓዓዘት እቲ ሓደጋ ከም ዘጋጠማ ተሓቢሩ። እቶም ግዳያት ካብ ዝተፈላለዩ ሃገራት ኣፍሪካ ዝኸዱ ምዃኖም ድማ ተፈሊጡሎ። ካብ ሓድሽ ዓመት ኣቆጻጽራ ኣውሮፓውያን 2026 ጀሚሩ ካብ ሊብያ ናብ ኣውሮፓ ክሳገሩ ዝፍትኑ ኣስታት 500 ስደተኛታት ከም ዝሞቱ ጸብጻባት ትካል ኣመላኺቱሎ። ዝኸበርኩም ተኸታተልትና ነንዝዕለ ዝሓዝናዮም ዜናታት ተዛዚምና ስለ ዝተኸታተልኩምና ዜና ነመስግን። ሰናይ ግዜ።